هر كابتن منبر كبرله منبر سما أبو ولو منفس قدوس هذا أملاك بقدس السلاسين دامن وتماثل كرك شيطان بكر مزات مية قدس بيت كريستيان تيسمي مريم سيان العالم والعالم عالم عقتك جن سباك أنبارك جن تأمنك نسلك جن سبقاك نغني لك يجون كان لسمك قدس سجل لك وذلك سجل كل بركولك يتكني كل لسان توت أملاك أمالك تو جاغاز فونك سونغس أملاك أنت لكل جس قالوا كل ذا نفس شواك نبك مهارنا كل سول كان ذي بلان تمسس بتصلي كما زولو محار أملاك محارنا يقرب حال أملاك رب لنا ساعات ليت زوارك لنا كل سجابير أملاكنا ساعات ما عزيار ما بارك لنا من فسك أمرحنا بحيد خارج فنا كبرنا حديقات عرقنا كم عرض كمبر كمبرلنا يتغيدنا ودسم ودعتو انت تصبقي مودعت كلنا تصبقلنا صومنا بارك لنا قدسلنا نبوتاتنا وريات كم تقبل كلهم نحن ما تقبلنا نفس دينا نفس وريخات جهنا نفس عرفتها بلنا سبع على ابونا ابراهيم ابونا اسحاق ابونا يعقوب قمتلنا ابعادن زلو كلهم دما مصنع خبقاي ما املاخنا نسغات انا نعلنا السمايات نبر أبونا سمكاي قدس منقصات امتا فاركا امتا بسماي كمر ممدري يكون نعلت مقبنا لمهابنا احنا نتودلنا بدلهم كم زحرقنا لهم بدلنا نمسانا دقلنا كفار احنا نمبر فتانا يتتونا منقصن حيلين كبر نزل عالم نتكاي ما امين وزت يا مريم برنا قدس قبري ملاك سلام تا سلام لك له بحلنا غدن قليخي بسقاخون دن قليخي ادي جابي ارتباط كويتا سراوي سلام لك له نسخي كابان سبرختي غي فركر سخم برغيو وملت تسقى جابي ارمساقيو اوفس تدس بلكي حدياتنا سريلنا نفت ودغ يسوع كريستوس منتانا محرات لمن لنا امين يفتح ويشري يجينا املاكنا ولان يسوع كريستوس كان يكنا سرات يا دمساس يا بسور لبركشات ابراهيم انتم ابويا كانت وابيريا كانت رون سايرغو صنات وبسمكم كن فتانون صان يرسيل ارس كلوان سمات جيو مهارن كريستوس مل 10 تخلته جيو مهارن كريستوس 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 كمون بنت اجزيتنا مريم مهارنا كريستوس مال 10 تخلته بنت اجزيتنا مريم مهارنا كريستوس بنت اجزيتنا مريم كريستوس بنت اجزيتنا مريم مهارنا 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 كريستوس ጸጋ ጌታና ኢየሱስ ክርስቶስን ፍቅሪ እግዚአብሔር አቦን حضرت منفس قدسن قبل علينا بالعلو كلكمن قبل على زبيات زين عصفن دربن كويني وراد نين الصحات ولوت أقويتا كل عالم ذهت كاجابير عب قص نفسنا نسكانا ننفسنا نتفوسن صغيرة بافعل ودخ أقويتنا نملكنا ندحنا يسكر صدنا بنا بيترس نسخا خوحي خابر صحوك ديان وتكرساني كان سايني سيلاب دكتات كتفوان كنا وطوانا يقولون يوم مفتح مكس سمايتنا هاك وكاي أمدر داسر كاب سمايتا سركوني أمدر فتح غير ما سمايتا فتح كوني تول كان صغيرة سموتنا نسمبارت كاخل لما بسم مقال منفس كل سفتحنا تعدوات عنيقونو حتى مبرلين يام زغن كواي بقال باريقهم بفتاتم زي
ሓጠት እንተበደሎ ጎይታና ዘማገልገልታ ኣቦታተይና ዴታተይና ኣሕዋተይና ሓተይና ጥንኻልዎም እንተማሕፀናምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ኣብትሓን ብኣብ ስሉስ ቅዱስ ኣብ ወልድ ወመንፈስ ቅዱስ ተፈትሑ ናፃ ዝወፁን ይኹኑ ኦ መሓሪ በዓል ብዘምሕረት መፍቀርቲ ሰብ ትኾንካ እግዚአብሔር አምላክና ንዓለም ሓጢአት ተረቕናይ ሰቡትና ንስማረትካ ንስኻኦም ተቐበል ናይ ዘላለም ብራንካ እውን ኣብርሃሎም ጎይታ ኩሉ ሓጢአቶም ንሕደገሎም ንስኻ ልዋ መፍቀር ሰቢኻ ሞ እግዚአብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕን ዓይኒ ባሪኻ ሓጢአተይ ይስረየለይ ንኩሎም ሰቡትና ንስማረትካ እውን ካብ በደልን ካብ መርገምን ኣድሕኖም ጎይታ ብእንዛረቦም ብእንሰርሖን ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ንሕስየልና ይቕረበለና እግዚአብሔር ኣምላኽና ንስኻ ልዋ መፍቀር ሰቢኻ ሞ ጎይታ ተፈታሕና ናፃ ዝወፃና ንግበረና ንኩሉ ዝኻም ፍትሓዮም ሓጢአተኛ ንዝኾንኩ ንዓይና ኣገልጋሊኻን ፍትሓንኦ ጎይታ ኣይርፍ ነፍሲ ኣቡነ እንጠንየስ ምውፃን ጳጳሳትና ብመቃደስ ኣባሽ ነዳ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወና ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ጎይታን ሊቃነ ጳጳሳትን ኤጲስ ቆጶሳትን ቀሳውስትን ዲያቆናትን ኣናጉንስቲስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንዓዮም ጎይታ ብኾነ ሃይማኖት ፀኒሖም ዝመጡ ቦታትና ነዴታትና ኣሕዋትና ንሓትና ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን እንበር ኦ ጎይታ ኣይረፍ ነፍሳ ኣመትከ ጽጌሃና ነፍሳ ምስ ኣብርሃምን ይስሐቅን ያዕቆብን እንበርናና እውን ካብ ኩል በደልን መርገምን ካብ ክሕደትን ካብ ሓሲኻ መምሓልን ምጓዘና ድሕነና ብክሕደትን ርክሰትን ምስ ካሓትን ለወጠ ሃይማኖቶምን ምስ ኣረማውያንን ካብ ምፅንባር ድሕነና ጎይታ ጥበብን ሓይልን ልብን ምስውዓልን ኣይሙረን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም ንርሕቅ በረና ጎይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና ስምና ምስኩሎም ቅዱሳንን ሰማይታትና መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ዓለምን ኩሉ ሰዕ ንዘለዓለም ዓለም አሜን። መሓራ ኣምላኽ መሓረና ይቕረ ባሃላ ኣምላኽ ቅረበለልና ነፍሲ ድና ነፍሲ ባሪኻ ጽጌሃና ናይ ነፍሲ ዕረፍታ ኣበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ቀምጠልና ሕዙናን ኩሎም ድማ ጻና ንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነበሳና እንደደልና ኩፋር ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኣውዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕዝናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ በእግዚአብሔር ተወከልኩ እፎ ትብልዋ ለነፍስየ ሃሌሉያ እግዚኦ አንቃይደኩ ነፍስ የአምላኬ ሃሌሉያ ወስረይላቲ ነፍስ ማበሱ ሃሌሉያ ለምን ትትክዝ ነፍስየ ወለምን ትዛውክን ሃሌሉያ ለምን ትትክዝ ነፍስየ ወለምን ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከልኩ ሃሌሉያ ተሳሃለኒ እግዚኦ ተሳሃለኒ ሃሌሉያ
ወስረይታቲ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ነሳመትከ አይርብ ነሳመትከ እግዚኦ ነሳመትከ ጽጌሃና ነፍሳ ሞቱ ጽጌሃና ምስ አብርሃምን ይስሐቅን ያዕቆብን አንብረትና ሕዙናን ሕፃናን አልናብ ሰማያት ትነብር አቦነ ሰማያት ነብር አቦና ስምካ ይቀድስ መንግሥትከ ትምጻእ ፈቃድከ በከመ በሰማይ ከመ ይኩን ናይለት እንጌራና ሎሚ ሀበና ንሕና ንወደሉና በደሎም ከም ዝሓለና በደልና ናብሳና ሕደገና ከውክባድህንና በራፈተና ይዘትወና መንግሥትን ሓይልን ክብርን ዘለዓለም ናትካ አሜን። አዴና ብስም ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ያና ኸደ እንግዲህ ስጋሁን እንግዲህ ያለ እግዚአብሔር ቤታ ሰራዊት ሰላም ለክለኹ ንስብኻ ንስብረቴ ህብረ ማሕፀን ኩንብርሁ ወምን ተጸጋ እግዚአብሔር ነፍቅሮ ለህዝብ ክርስቶስ ምንታና ምህረት ለምልልና አሜን። ሃሌሉያ ሃሌሉያ አርያኒ ገጽከ አርያኒ ገጽከ ወአስምዓኒ ቃለከ ነፍስ ያዘዘት ሃሌሉያ አርያኒ ገጽከ አርያኒ ገጽከ ወአስምዓኒ ቃለከ ነፍስ ስብሐት ወውዳሴ ለአምላከ እግዚኦ
ጽድቅከ ጽጌሃና ነፍሰ ዓመቱ ጽጌሃና ገነት መንግሥተ ሰማይ ያዕርፈልና ኩሎም ሕዝናን ድማ ጻናንዓልና ኣምላኽና ንዓና ድማ ሓለፍቲ እምበር ነበርቲ ይኮናን እሞ መወዳእታ ኩልና ድማ ኣጸብቐልና ንዓኻ ትፈልጥ ነፍሲ ዓድለና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደልና ክንድሕርናሎ በደልና ናብ ሰማይ ይደገርና ካብ ከወደና በረከትና ይተትወና መንግስትን ሓይልን ክብርን ዘለዓለም ናትካ ኢሞ አሜን ወአዴና ስለ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ክሕልና ከድንግልኺ ስጋሆን ድንግልኺ ኣደ እግዚአብሔር ወይተ ሰራዊት ሰላም ለክለኹ ንስኻ ንስብኽቲኺ ከማሕፀን ከምኡልኽ ቶም ተዘጋግያሉን ዘኽሪ ወውስቲ ደስ ይበልኪ ኃጢአትና ኃይልና ነፍቶ ለኢየሱስ ክርስቶስ ምንታና ምህላናልና ሕረት ለምንና አሜን ወካይደና ሰብ ለኩሎ እግዚአብሔር በሰማያት መንግሥት በነፍስ ዓመትከ ጽጌወና በነፍስ ዓመትከ ጽጌወና በነፍስ ዓመትከ ጽጌወና ለእረፍት ስልጣን በቱ እግዚአብሔር አምላክን ጸልዩ በእንተ እለኖ ለነፍስ ዓመትከ ጽጌሃና ለነፍስ ዓመትከ ጽጌሃና መሃርትሰሃላ ለነፍስ ዓመትከ ጽጌሃና ሁሉ ትሕዝ አምላኽና ምእንቲ ዝዓረፈት ባርያኻ ንልምነካ ንማልደካን ኣለና ናብ ዘለመ ቦታ ናብ ናይ ዘለዓለም ህይወትን ንነፍሳ ዓረፍቲ ክትህብ በቲ ትንሣኤ ዝመደብካሉ ዕለትካ ስጋ ብሕብረት ገተተንስእ በቲ ዘይሕሶ ተስፋ መንግሥተ ሰማያት ገተውርሳ ንልምነካ ኣለና በእንተ ነፍሳ ዓመትከ ጽጌሃና በእንተ ነፍሳ ዓመትከ ጽጌሃና በእንተ ነፍስ ዓመትከ ጽጌሃና ማራ እግዚኦ ለነፍስ ዓመትከ ጽጌሃና ማራ እግዚኦ ለነፍስ ዓመትከ ጽጌሃና ኣብ ልቢ ሰብ ዘይተሓስበን መገዲ ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ጊዜ ኣሕቢርካ ተንስእ ናይ ነፍሰ ማያት መንግሥትኻ ድማ ውርሳ በእንተ
ነፍሳመትከ መጽጊያና በእንተ ነፍሳመትከ ጽጊያና በእንተ ነፍሳመትከ ጽጊያና ማራ ለነፍሳመትከ ጽጊያና ማራ እግዚኦ ለነፍሳመትከ ጽጊያና ማራ ለነፍሳመትከ ሰናየ ሰማው ሰለበሰረ ዘይትሃየርገመተ አሰራሮከ ለለ ያፈቅሩከ መናሄ ወመናዝዘ ሰቦሙ ወመናዝዘ ለሰቦሙ ለሰቦሙ ሆኑ ወመናዝዘ ለሰቦሙ ለሰቦሙ ሆኑ ከበይነከ ክብር በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር አለክነ ማርያም ድንግል ወላዲተ አምላክ ሞገሰ መስቀል ወኃይለ ረድኤት ለኪነ አምላክነ መድኃኒነ ኢየሱስ ክርስቶስ ሁሉ ማእከሌኑ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ ኪርያላይሶን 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 Kyria
ክርያላይሶን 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 ኢየሱስ ክርስቶስ እንተረ ትንሣኤው እሙታን እምቅድመ ዕርገቱ ውስተ ሰማይ ሳይቆ ምሕረቱ ይሃሉ ምስለ ኩነት በክርስቲያን ምስለ ነፍሰ ዓመትከ ጽጌሃና ለዓለመ ዓለም ቅዱስ ቅዱስ ነገረ ማርያም ዘተወልደ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብዕድዕ ዘይቲ መስቀል ዝተሰቕለ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተፈሊዩ ዝተንሥእ ምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ንሕያዋንን ሙታንን ክመርሕ ከም ሓድሽ ትመጽእ እዩ ወጎይታ ይቅረበለልና ምስጋናና ምስጋና ንወልድ ምስጋና መንፈስ ቅዱስ ይሁን ሎሙን ኩሉ ሰዓት ዘለዓለም ዓለም አሜን አሜን ይሁን ይሁነልና። ቅዱስ ስሉስ እግዚአብሔር ሕያው ተሳለነ نين بمزجانا نوفيل كلنا وارض مرة نين زت أريات بون كاملا كرم تار عالم كابا بنت ولد كان مسكنا كلنا كردستان نزارب ناي قط غالي كان سراب ذي قارن مزجانا أرسرايت ملاختن اتمسكاني خان بيزيت فتر كان قط فتر كان نسون كردستان زيت مرمري خان مزجانا خاص ورد طلب نجار كنا
ንስኻ ኢኻ ንዓኻ ምስጋናን ክብርን ቅድስናን ነቐርባለና ህዝቢ ድማ ንዓኻ ቅዱስ ማርቆስ ንዓኻ የመስግን ኣሎ አምላክ ብርሃን ሕይወት ፈጠርከ ካብቶም ጸጋው ኣብ ጸጋ ዝኾንካ ርእሰ አእምሮ ነፍሲ ፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳንን መሰረት ዓለም ዝኾንካ ጸሎት ንጹሓን ተቕበል ወልድ ዋሕድ ንዓኻ ነመስግና ኣለና ቀዳማይ በኩርና ያብቃነቶም ንጽዋዕካ ንኣና ንኩሉ ዝኾን ናትካ ጸጋ ዝሃብካና ንስኻ ኢኻ ወነብሩ ዘይብሉ ንጹሕ ኣቦ ጻፀን ቁንቁንን ዘይበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምንኻትብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ምሳና ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርያካ ብፍቓድ ኣቦኻ ኣብርሃካልና ካብ ማዕሙቕ ጸልማትና ብርሃን ኣውፅእካ ካብ ሞት ኣድሒንካ ሕይወት ሃብካና ካብ ባርነት ሓራ ኣውፅእካና ናብቲ ኣብ ሰማያት ዘሎ ኣቦኻ ኣቕረብካና መንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለ ዘጐይታ ንሕና በረትካ ንዓኻ ንኣምላኽና ክንውድስም ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ ንሳልሳ ጊዜ ከአብና ነቐርባለና ኩሉ ፍጥረት ድማ ብምርዓድ መንፈስ ፍርሃትን ይመስግነካለሁ ኦ ኩሉ ነፍሰር ኦ ኩሎም ነፍሳት ጻድቃን ብኣቐፀን እዮም ነብሩ መነፍሶም ጽሙዖ ስማላት ካባና ዘዳኻ ካብ ጥፋት ወደ ሕይወት ዝኾንካ ነንጽኻኻ ነብቲ ናይ ዘላለም ተስፋ ምድርኻን ዘለዎ ፀጊመ ቤት ዝኾንካ ነንጽኻኻ ነቶም ኣብ ባሕሪ ጭንቅ ተድሕ ነቶም ምድረ በዳ ዘለኻ ኣብ ፀግኻ ኣታሕጎ ነቶም ኣብ ጽልማት ማእሰር ዘለኻ ምሳቶም ትነብር ካብ ማእሰርቲ መዝፈታኻ ነንመሳኺን ንዝበኺን ዝናዘም ነቶም ጻሞ ድማ ብመስቀሉ ዝብጀዎም ነቶም ኣብኡ ተወከልና ኩሉ መዓት ካህና ትመልስን ተርቅን ንስኻ ኢኻ ጐይታ ነቢያትን ሃዋርያትን ብሕቡር ዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ሕይወት ምንትኸ ንዓርባኻ ኣሚን ኣፍቓድካ ነገርና ብትእዛዝካ ከምንመላለስ ግበረና ወጐይታ ንኩሉ ናእሽትን ዓበይትን መማሓደርን ህዝቡን ጓሰን መጓሴን ብምሕረትካ ሓሉ ኦ ጐይታናን ኣምላኽናን ብሩህ መንግሥትናትካ ይምሆ ኣብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም የሃልቅ ለዓለም ዓለም አሜን ሰማይ በኪዳነ ቃሉ ስልሳ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረ ባህል አምላክ ረበለና ጸሎትና ዕጣንና ተቀበለልና ንጾሞ ዘለና ጾም ድማ አምላክና ንቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና ነፍሲ ድየና ጽጌሃና ናይ ነፍሲ ዕረፍቲ ሃበልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ኣቕምጠልና ሕዙናን ኩሎም ድማ ምፅና ሃባኻ እሞ እስኻ ጻናን ዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና ንሕናን ዝበደሉና በደሎም ከም ተሓድግናሎም በደልናና ወሰናይ ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትው መንግሥትን ሓይልን ክብርን ዘላለም ናትካ እሞ ኣሜን ወኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኺ ድንግል ኢኺ ምስጋሆን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኻ ነስብርኺ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ሓጢአትና ንሓልገና ናብ ፍትወት ኢየሱስ ክርስቶስ ምንታና ማለት ለምንልና ኣሜን ስመስቅዱስ መሃረነ ስሉስ ቅዱስ ማክነ ስሉስ ቅዱስ ሳለነ
ወላዲተ መልአክ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ካብ አንስት ብርክቲ ሶስት ወድ ፈለምድ ቅዱስ ናብ ንወልድ መንፈስ ቅዱስ ክብርን ምስጋናን ይኩን ለምንኩልሳን ዘለዓለም ዓለም ተንሥእ ብዙሓት ነቢያትን ጻድቃን ደለይግና ካይራይ ንስኻትኩም ሰምዖ ዘለኩም ክሰምዑ ደለይግና ካይሰምዑን ናታትኩም ግና ዝርያ ዘሎ አንትኩም ትሰምዑ ዘሎ ኣይዘንኩም ጻት ዝርከብና ኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ጸልዩ በእንተ ወንጌል ቅዱስ ተሰሃላ ወረስያ ለመንግሥተ ሰማያት አዘኒ ጻዕረ ሞት ወዊዛ አመፃ ወከኒ ወአገተኒ ጻዕረ ሲኦል ወከኒ ወአገተኒ ጻዕረ ሲኦል ወከኒ ወአገተኒ ጻዕረ ሲኦል ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዘዚአነ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ የዋናኪየ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረባላ ኣምላኽ ይቕረ ይበለልና ንፀድቀሉ ኣእምሮ ይዓድለና ቃሉ ሰሚዕና ንምግባር ይብቃዓና ነፍሲ ባህሪኦ ፀጊሃና ገነት መንግስቲ ሰማይ ኣልፈልና ንሕና ድማ ሞት ምዃንና ፈሊጥና ካብዚኣ መጓዓዝ ከም ዘለና ፈሊጥና ኦ ጎይታ ከምቲ ትደልየና ተዳሊና ክንፀንሕ ብሓይልኻ ብፀጋኻ ደግፈና ንዝሓመሙ ፈውሰልና ንዝሓዘኑ ፀናንዓልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዓይነት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ክድንግል ይኽእል ስጋኹ ድንግል ይኻ ደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስልኽቲ ፍርማፀንኩም ብሩኽ ይኹን ተጸጋ እግዚኣብሔር ምሳኺዮ ብፅዲ ደስ ይበልካ ሓጢኣትና ንሓድገና ናብ ፍትወት ኢየሱስ ክርስቶስ ምንታና ምሕተ ምልልና ኣሜን። ወንጌለ መንግስት ጽድቆ ዘአፎየና አፎይክከ መንግሥተ ሰማያት ቀሪባ ያሞን እመኑን ተነስሑን አውደጀ ጭርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብሪ ምስጋና ንዑ ይኾን። ወንጌል ማቴዎስ ምዕራፍ 14 ካብ ቁጥሪ 34 ክሳብ 51 እዚ ክሳዕ ዝኸውን ዝወለደ እዚ ከም ዘይሓልፍ ብሓቂ ይብለኩም ኣለኹ። ሰማይ ምድርን ክሓልፍ እዩ ቃለይ ግና ኣይክሓልፍን እዩ። ስለታ መዓልቲ እቲኣን ስለታ ሰዓት እቲኣን ግና ብዘያቦ ኮይኑ መላእክቲ ሰማይ እንተኾኑ እኳ ወይስ ወዲ ዝፈልጣ የልቦን። ከምቲ ብዘመን ኖህ ዝኾነ ምጽኣት ወዲ ሰብ ከዓ ከምኡ ክኸውን እዩ። ከምቲ ብቅድሚ ማይ ኣይሂ ዝነበረ ክሳዕ እታ ኖህ ኣብ መርከብ ዝኣትወላ መዓልቲ ይበልዑን ይሰትዩን የእትውን የተኣታትውን ነበሩ እሞ ማይ ኣይሂ መፂን ኩሉ ክሳዕ ዘጥፍእ ኣይፈለጡን። ምጽኣት ወዲ ሰብ ድማ ከምኡ ክኸውን እዩ። ሽዑ ክልተ ኣብ ግራት ክኾኑ እዮም፣ እቲ ሓደ ክውሰድ እቲ ሓደ ከዓ ክሕደግ እዩ። ክልተ ኣንስቲ ኣብ መጥሓን ክጥዕና እየን፣ ሓንቲ ክትውሰድ ሓንቲ ድማ ክትሕደግ እያ። ስለዚ ጎይታኩም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም ንቁሑ። ግናኸ ፍለጡ በዓል ቤት ነታ ሰራቕ ዝመጸላ ግዜ እንተዝፈልጣስ ምነቕሐ ቤቱ ክትቋዓት ከላ እውን ስቓይ ይበለን። ስለዚ ወዲ ሰብ ብዘይሓሰብኩማ ግዜ ክመጽእ እሞ ንስኻትኩም ድማ ተዳለኹም ኩኑ። እቲ ጎይታኡ መግቡ በብግዚኡ ክህቦም ኢሉ ኣብ ስድራ ቤቱ ዝሸምዖምን ኣስተውዓል ባርያ መን ኮን እዩ? ጎይታኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁእ እዩ። ኣብ ኩሉ ገንዘቡ ከም ዝሸሞ ብሓቂ እብለኩም ኣለኹ። እቲ ክፉ ባርያ ግና ብልቡ ጎይታ ይድንጉ እዩ እንተበለ ነቶም ብፆቱ ባሮት ምውቅዖም ይጅምር፣ ምስቶም ሰኸርቱ እውን ይበልዕን ይሰትን። ጎይታ እቲ ባርያቲ ንሱ ብዘይተጸበያ መዓልትን ብዘይፈለጣ ግዜ እውን ክመጽእ እዩ። ኣብ ክልተ ክጭንድሖ ዕዱሉ ድማ ምስ ግብዛት ክገብሮ ኣብኻ ብኽያትን ምሕርቃ ማስናንን ክኸውን እዩ። ሰማይ ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ጎይታ
ጎይታናን አምላኽናን መድሓኒናን ኢየሱስ ክርስቶስ ካብ ምውታድ ሕዝብ ንሱ ናብ ሰማያት ቅድሚ ምዕራጉ ንሃዋርያ ዝነገሮም ካብ መጽሓፈ ጌዳን እዚ በረኸቱ ምሕረቱን መስኩልና ህዝበ ክርስቲያን ምስለ ነፍሲ ዓመቱ ጽጌመ ሃና ይኹን ዘላለም ዓለም አሜን። ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው ዮርዳኖስ ተጠምቀህ ብዕለት ዘይትመስገን ተሰቅለ ጌታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው አብዛልዛይ መዓዜ ካብ ሙታን ተበሊተንሰ ምስጋና ሰማያት ዓረገ የማና ቆም ዝተቐመጠን ንሃዋን ሙታን ክፈርድ ከም ሓድሽ መፅኡ ጌታ ይቅረበለና ምስጋናና ምስጋና ንበል ምስጋና ንመንፈስ ቅዱስ ይኹን ለምን ኩሉ ሰዓት ንዘለዓለመ ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ተሳለን እግዚኦ ስብሐት ዘእግዚአብሔር ያሉ ምስለ ኩልክሙ ሰብሖ ለአምላክነ አጥንኦ እርቤና ለብክሙ አቡነ ዘበሰማያት እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃንና ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፊ ጸልማት ዘውፃእኻና ዘይርከብ ብርሃንካ ኣጸገኻና ነቶም ባኻ ንኣምን ካብ ማእሰር ዝፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራም መርዓድን እትልሙኖ ነፍሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይበና ብዘይምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማሕሌት ሰማዓዩ ኦ ጐይታ ንልምነካ ኣለና ንዓኻ ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣለና
ንሓንካሳ ተግርን ለምጻማት መንሲ ብሕማም ተታሕዝን ሕወይን ጸማማት በጽሖን ካየሁ መዘለፎ ንጸልማት ካሳዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓብዱል ቅዱሳኑ ዘብል ፀሓዩ ብምድር ፍታን ኩሉ ሰለማት ዓለም ዝፈጠረ እዩ ሰብ ንብድሓን ተወሊድካ ንኩሉ ተገለጽካ ነብዚ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብቲ እንትጥበብን ኣይምሮን ካብ ኣብ ናብዚ ዓለም ተላኸ እዚ ህላውየ ዘይበርስን ዘይምርመርን እዩ ዘይረአ መንፈሲ ነዘበሰርካ መንስኻ ምስጉን ኢኻ ሽምካ እውን መስተንክር እዩ ኦ ጎይታ ምእንቲ እዚ እናበረትካ ንውድሰካ ቅዱስ ምስጋናን ሳልሳይ ጊዜና በኻ ንቕርብ ኣለና ዘይልወጥናት ካብ ነታብካና በኻ ማሰርት ሞት ንስዕብ ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁንሕሊና ዝሃብካ ንስኻ ኢኻ ንኹሉ ሓይል ጸላእ መንፈስ ክንረግፅ ዝሃብካና ዘይፍታሕን ፈትሒ ልማም ሳቦኻ ፈረወ ገበርካና ማኸልና ኾንካ ንማዕረካና ኦ ጎይታ ነቶም ዝልምነኻ ሰማዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክሱስ ኣብ ልዕሊ ጸላኢና ዳዕወት ሃበና ካብ ምትላል ጸላ ክንዕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ትቐበል ብሓጢኣት ንዝርኸሱ ምሕረትካ አንጽህ ንዓያሱዋ ለብም ንጥፋት መለስ ኣብ ቤት ማእሰርትን ዘለውና ድሕነ ጐይታናን ኣምላኽናን ብሩኽ መንግሥትናትካ ይሞን ኩልና ጸግዕ ኹነና ወለኩልነ ኩል ጸወነስ መለከ እግዚኦ አምላከነ መንግሥት ብሩ አሜን። ጎይታ በችዳነ ቃሉ በስልሳ ቃሉ በአማኑኤል ስሙ ማርያም ወላዲቱ መሐር አምላኽ መሐረና የቅረብ ሃል አምላኽ ይቅር ይበለልና ሰላሙ የብዝሓልና ካብ ንበሮ መከራ ይሰውረና ኺናትን ወርኺናትን ንዓለም ዘጥፍ ዘሎ ጎይታ ክትምልሰልና ድማ ንልምነካ ኣለና ነብሲ ባርያኻ ጽጊሃና ገነት መንግሥተ ሰማይ ዓርፈና ዝሓዘን መጸናዕ መንፈስካ ስለለና ንዓና ድማ ዘስተውዕሎ እምሮ ሃበና እሞ ሓለፍቲ ምዃንና ኦ ጎይታ ናብታ ትመጽእ መንግሥትኻ ዘቱ መንገዲ ሒዝና ኽንጓዓዝ ክትድግፈና ንልምነካ ኣለና ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽዋዓካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ሳና ይሕደገልና ካብ ክፉ ኣድሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለኣለም ናትካ እዩ ኣሜን። ዋዴና ድንግል ማርያም መልአክ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነስብርኽቲ ኢኺ ብረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሰት ደስ ይበል ኃጢአትና ነሓድገና ናፍትወድ ኢየሱስ ክርስቶስ ምንታና ምሕረት ለምንልና አሜን። ስሉስ ቅዱስ ማረን ስሉስ ቅዱስ ማረን ስሉስ ቅዱስ ሳለን ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኻ በነፍሲ በረኽቲ ኢኺ ናብ ክርስቶስ ወድኽ ለምንልና ንኣብን ንወልድን መንፈስ ቅዱስን ክብርን ምስጋና ንግባእ ሎሙ ኩሉ ሰዓት ንዘለዓለመ ዓለም ተንሥእ
እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኻ ይረኣዩ ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግናኻ ኣይሰምዑን ናታትኩም ግና ዘርእያ ዘለዋ ዓንትኹምን ሰምዓ ዘለዋ እዛንኩምን ብፁዓት እየን ዝበልካዮ ንዓናም ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ዘበለት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ለመንግሥተ ሰማያት ወአጽምዓ እዝኖ ሀብየ ወፀዋዕክዎ በመዋዕልየ አሐዘኒ ጻዕረ ሞት እዝኖ ሀብየ ወፀዋዕክዎ በመዋዕልየ አሐዘኒ ጻዕረ ሞት ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ወማርቆስ ቃለ እግዚአብሔር ክርስቶስ
ኩሉ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበና ኣምላኽና ብመንፈስካ ምርሓና ሓይልኻ ደግፈና እቲ ሕጂ ዝንበብ ቃልካ ድማ ንዓና ኢማ ኣምላኽና ንዓና ምዃኑ ክንሰምዖ ሰሚዕና ድማ ክንዲ ሓደ 30 60 ሰናይ ፍረ ክንፈርየሉ ብመንፈስ ክንዓብየሉ መገድኻ ክንሕዘሉ ናብ ሰማይ ክንጥምተሉ ኣብዚ ምድሪ መወዳእታ ኣብ ሰማይ ግና ዘለዓለማዊ ከም ዘለና ፈሊጥና ኣምላኽና ብቓልንካ ክንምራሕ ስኻ ሓግዘና ነፍሲ ዴና ነፍሲ ባሪኻ ፅጊሃና ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሓቅ ኣቦና ያዕቆብ ከምጠልና ኣብ ሓዘን ዘለዉ ድማ ፃናንዓልና ኣብ ሰማያት ትነብር ኣቦና ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብ ሰማይ ሕደገልና ካብ ክፋድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ስግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነሰብረኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስሕቲ ደስ ይበልኪ ኃጢአትና ንኻድገና ናፍትወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን። ንሆ ወንጌል መንግሥተ ሰማያት መንግሥተ ሰማያት ቀሪባ እሞ እመኑን ተነስሑን አውሎጊ ኢየሱስ ክርስቶስ ወዲያ እግዚአብሔር ናይ ጎይታና አምላኽና መድኃኒና ኢየሱስ ክርስቶስ ሐዋርያን አገልጋሊ ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኸብሪ መንግሥቱ ክብሪ ምስጋና ንግባሎም ኩሉ ሰዓት ዘለዓለም ዓለም አሜን። ወንጌል ማርቆስ ምዕራፍ 12 ካብ 18 ክሳብ 27 ትንሣኤ ልቦን ዝብሉ ሰዲቃውያን ከዓ ናብኡ መፁ ከምዚ ኢሎም እውን ሓተትዎ መምህር ሓው ዝሞቶ ዘበለ ውሉድ ከይወለደ እውን ሰበይቱ እንተሓደገ ነታ ሰበይቱ እቲ ሓዊ ይውረሳ እሞ ንሓዊ ዘርኢ የቁመሉ ኢሉ ሙሴ ፀሓፈልና 7 ኣሕዋት ነበሩ እቲ ቀዳማይ ሰበይቲ ኣተወ ውሉድ ከይሓደገ ከዓ ሞተ እቲ ካልኣይ ድማ ወረሳ ሓድጊ ከይሓደገ እውን ሞተ እቲ ሳልሳይ ከዓ ከምኡ 7ኦም ከዓ ሓድጊ ኣይሓደጉን ድሕሪ ኩሎም ድማ እታ ሰበይቲ ሞተት 7ኦም ኣትየምዋ ነይሮም እዮም እሞ በትንሣኤ ምስ ተንስኡ ሰበይቲ መኖም ክትከውን እያ ኢየሱስ ከዓ መጻሕፍቲ ኮነ ወይስ ሓይሊ ኣምላኽ ሰኣን መፍላጥኩም ደይኮንኩም እትስሕቱ ዘለኹም ካብ ምዉታት ምስ ተንስኡስ ከም መላእኽቲ ኣምላኽ ኣብ ሰማያት እዮም ዝኾኑ እምበር ኣየእትውን ኣየተኣታትውን እዮም ብዛዕባ ምዉታት ከም ዘትንስኡ ኸ ኣብ መጽሓፍ ሙሴ ኣምላኽ ኣብቲ ኣሻኽ ቆጥቋጥ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም ዝበለ ዶ ኣየንበብኩምን ኢኹም? ንሱ ናይ ህያዋን ኣምላኽ እምበር ናይ ምዉታት ኣምላኽ ኣይኮነን ንስኻትኩም ኣዝኹም ትስሕትልኹም ኢሉ መለሰሎም። እቲ ሰምዕ እዝኒ ዘላቶ ይስማዕ። ስብሐት ቅዱስ ሰማይ ሳልቦ ምሕረቱ ያሉ ምስለ ኩነት በክርስቲያን ስለ ንስ ዓመትከ ጽጊሃና ለዓለም ዓለም
ቅዱስ ሕያው ዘኢይመውት ቅድስት ድንግል ማርያም ተወልደ ኦጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ በዕለተ ሰይፍ መስቀል ተሰቅለ ኦጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተበሊተ ተንሥአ ምስጋና ናብ ሰማያት ዝዓረገ ኣብ የማነ አቡ ዝተቐመጠ ንሕያዋን ሙታን ክፈር ከም ሓድሽ ክመጽእ እዩ ጌታ ይቕረበለልና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሙ ኩሉ ሰዓት ዘለዓለም ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ ጸጋሁ ለእግዚአብሔር ያሃሉ ምስለክሙ ምስለ ለአምላክነ ዙረቶ ስነን ዝኮንካን ዘይትልወጥና ቃና መሰረተ ባተን ዓቃባ ኣልባብና ዓይብናና ዘብራ ቃልና ጸልማት ዕልና ሪካብናት ከኣይምሮ ዝኸለልካና ንስኻኻ ነቲ ጥፋት ወፌ ናይ ተሰመስቀሎ ድኻድዓንካዮ ዘይተፍቃ ደስካዮ ብትእዛዝካ ድማ ስዕደታት ጠፈ ነቲ ጠፈ ደለኻዮ ብሞት ወድኻውን ተወጀኻዮ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ጌታ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማሕለ ኩሉ ሰዓት ዘመስግኑኻ ኢኻ ጌታ ዛጋሰ ባኮቴትን ብማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃል ናትካ ምኽሪ ናትካ ምብፅሓን ዘለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ምስልካ ዝተገልፀ ቃል ካብ ኣርዑት ሓጢኣት ሓራ ተውፃእና ውድኻን ፍቑርኻን ጌታና ኢየሱስ ክርስቶስ ዝረፀ ጌታ ንሕና በረትካ ንውድሰካ ኣለና ሳልሳይ ጊዜ ውዳሴ ነቕርበልካ ኣለና ንፍሲ ትሑታ ዝሪ ንጨኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎም ዝረድሙ ነቶም ረግረግ ሓጢኣት ተዋሒጦም ሳኸይ መራሕንን ጥምያት ዝሓልን ክውሓት በቃለሎም ዓርኪ ምእመናን ጻድቃን ዝምስክረሎም ንጻሕ መዕደሪኦም ብፅርቅን ዝፅውዕዎ ሰማዓይን መበለት ቀዳኒን ዘኽታማት ዝኣሊ ነታ ኣእምራ ምስጋና እምነትን ጉባኤ መንፈስን ኣብ ጸጋን ኃይልን ክትከውን ተኻለ ቤተ ክርስቲያን ቁዕመራ ዝህብ ኦጎይታ ከይዕረፍና ኩሉ ሰዓት ንዓኻና ውደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻም ፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓቱን ዘለካን ዘለዓለም ዓለም በእንቲአከ ወበተፍቁር ወልድከ እግዚእነ ኢየሱስ ዘበቶለከ ስብሃት ወኢሄዝ ለዓለም ቃሉ ስብስባ አካሉ በአማኑኤል ስሙ በማርያም ወላዲቱ ለመነና መሐራ አምላክ መሐረና ረባህል አምላክ ረበለልና አምላክና ዛብካና አድመ ንጾም ንጸሎት ንስሓን ኦባራን ስነ ምግባር ክንበቃሉ ስኻርድኣና ወዲ ሰብ መወዳቱን ተጸበቐይ መወዳእታ ኩልና ድማ ኣጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ኣብ ሰማያት ነፍሲ ዴና ነፍሲ ባርያኻ
ጽጌ ሐና ናይ ነፍሲ ዕረፍቲ ሃበልና በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና እዝናን ኩሎም ድማ ምፅና ኣባቓይ መስቃፃነ ንዓልና ኣብ ሰማያት ንብር ኣቦና ኣብ ሰማያት ነብር ኣቦና ስምካ ይቀድስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ወሰና ይሕደገልና ካብ ክፉ ድሕነና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወዴና ስግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸድንግድ ኺ ምስጋኻ ድንግድ ኺ ወደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ንሳኺ ኦ ፍጽእቲ ደስ ይበል ኃጢአትና ሃገርና ፍትወድኺ ኢየሱስ ክርስቶስ ምንጣና ምሕረት ለምንልና አሜን ስሉስ ቅዱስ ማረነዎ ስሉስ ቅዱስ ማረነዎ ስሉስ ቅዱስ ተሳሃለነ ተመላከ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩ ካብ አንስት ብርክቲ ኢኺ ፍረኸርስኹም ብሩኽ እዩ ክርስቶስ ወደኸ ለምንልና ሓጢአትና ምትሓትን ንአብ ንወልድን መንፈስ ቅዱስ ክብርን ምስጋናን ይኩን ሎምን ኩሉ ሰዓት ንዘለዓለም ዓለም አሜን ተንስ እግዚአብሔር ኩሉ ተዛቦን ጎይታና አምላክና መድኃኒታችን ኢየሱስ ክርስቶስ ለሁሉ ግብርን እንተሁሉ ግብርን አውሽተ ሰምዮታሙት ጎይታና እግዚአብሔር ኢየሱስ ክርስቶስ ቅዱሳን ደቀ መዛሙርትኻ ንስሓን ዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን ንደለይግና ካይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይግና ካይሰምዑን ናታትኩም ግና ዝርያ ዘለኹ እንትኹም ዝሰምዓ ዘለዋ ይዛምኩም ጻትዮም ዘልካና ናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሑን ጸሎት ቅዱሳን ቡቕዓት ግበረልና ጸልዩ በእንተ ወንጌል ቅዱስ ለመንግሥተ ሰማያት እግዚኦ ከመ መሬት በነይነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ
ሳይር መዓሊሁ ወከመ ጽጌ ገዳም ከማሁ እግዚኦ ከመ መሬት ነይነ ሰብእሰ ከመ ሳይር መዋዕሊሁ ወከመ ጽጌ ገዳም ከማሁ ይፈሪ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ሉቃስ ቃለ ወልደ እግዚአብሔር أستوعب تكبرنا لبنا خن أقرن كانوا عليهم بوخن حسب بوخن مرحب ما صارت عنا مخن يعطوا زازلنا يعلم كراي محلفتنا أنبر من بريتنا يكون تنمو بقال كات مرحنا سماوان ننزل عالماوان مقالنا تردينا نذهب كان عدمين صوم صلاة نسحان قربان كم بقالو أملاكنا صارت عنا زحجن صوم زلنا أملاكنا تقول لنا نملعلو بنسحاقنا نقول سجاقان كبرن كان بقالو كبرلنا مخنياتو موداتنا زي أملاكنا دحرزا موداتا زي عقنا خالقا زلنا تردينا أرحقنا بنحسد عجون ديابير أملاكنا من فسق رسالي كان كلنا وشتنا فتش نفس الدينا سقيها لنا نفس عرفتها بلنا مسكر لسان كاقمتلنا
حزنا عن كلهم دم أملاك ما تفاصلنا على سمايات نبر ربنا سمايات نبر ربنا اسمك يتقدس من الصلاة نصار واركح أنت بسمايكم دم مدري يقولنا على تنقيرنا لو محبنا لا نزود لنا بدنا أكفار حمانا بنا فتنا يتنطونا من قستين حايلين كبرين زلال الفايمون ودينا بسمانا يا ابن عبس قبيل من سلام سلام لك له وإحنا نقول خبزك عبد بن غياد الجاب يرمي سلام لك له نستغفر خير لما حسبكم رخي وهم تتذكر دعوية بشغل وفسد داسي بالكحات عدنان خافرنا نافتو دغير اسم الشرط من تانا نوا وانجيل منجس وصدقو زعوفيني أو فيكك أهي دياكسون نسه وأمن وسمع كربت منجس السمايات أقويتا كوانجيل لوكاس ودو مزمورن حواريان ويتانان مدحانينان إيسوس كروسوس زنقر قال بارخ وانجيل لوكاس معراف 16 كاب 19 خساب 31 قيح كدانن كبور بفتان زخدن كل معالتخا إنا قايس أزحقوس هبتام سبعي نبره الأزار سمو دخاون بغسلي توريسو أبعف دقي وديغ نبره كابتي خاب ما أدي إتحابتام زودق رفراف كتسقب دما هرري بالنبره أخلابات الناموس وخان قسلو يلحسو نبرو كونخا اتدخا مسموته ملأختنا بحوف أبراهام وصدوه اتحابتام كأموته تقبرون أبسيول أبسقاي كوينو عينو قحبيلون أبراهام كابرحوق نا الأزارون نا أبراهام أبرحوق نا الأزارون أبحوق في رأيو صويعوها وأبوي أبراهام بزها الحالتا زي ساقا الله أمو محارني أنفع أصابعو أما يتمعو لساني كزحل الليل الأزار سدد الليل بلو أبراهام قنا ودي نسخاسي بهيوتك خلقات تدلها خم اتقبلك الأزار دما كومو مكرا خمز سأقب ذكر حجقنا نسو أبزيز يتسانانا نسخا دما تساقي مسنا إذو خلو دما اتوم كابزين أبخاتكم كحالفو زدليو من انتخي كؤلو أبو زلوون نابانا خيسا غروس أمونغونان مونغو خمن عبيقاق تغيرو وعلو بلو شعون السوو أبوي مبارسي حموشت أحوات علوون أمون الساتومون نابزا سفرا سقاي زيا خيموصو كمسكرو اللهم نال أزارنا بيت أبوي كسردو إلمنك ألو خباله أبراهام دما موسى النبياتنا اللهم نعتاتهم يسمعوا بلو نسخا أيكونن أبوي أبراهام كاموتات حد أنت خدمسي كنسوح يوم بله نسو دما موسى النبياتن أنت زي أمنوا ومسي كاموتات حد أنت تنسأون كوتو أي أمنون يوم بلوم كابوريت النبياتن حنت قال كاب تودق سماين مدرن كحل في قلب بالقويت إيسوس كريستوس يمثلك أعمال
በእንተዝቱ ንትባከ ወንጸር አብየከ ዘንብል ቡሩካተ እግዚኦ ኢየሱስ ክርስቶስ እስመ መጻእከ ወላከ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ልዑል ፈጣሪና ክሳብ ሰዓት እዚ ብድሓን ሰላም ዓቂቡ ንፈነዋ ናይ ኣዴና ንጸሎት ንምህልላ ንኣምልኾ ኣብ ዙርያ መቕደሱ ክንጋባእ ቅዱስ ፍቓዱ ስለ ዝኾነልና ናይ ባህር ምስጋና ይብፅሓዮ ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ሙፃሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ከምቲ ኩላህና ክንከታተሎ ዝፀናሕና ክወሃብ ዝፀንሐ ኣገልግሎት እቲ ቀዳማይ ብስም ኣዴና ፅጌሃና ንኩሎም ብሞት ስጋ ንዝተፈሊዩና ዕረፍቲ ነፍሲ ክህቦም ናብ ኣምላኽ እቲ ካልኣይ ከዓ ብምኽንያት ሓዘን ካብ ኣምላኽ ከይንፍለእ ብምኽንያት ሓዘን ነፍስና ከይንጎድእ ብምኽንያት ሓዘን ምስ ካልኦት ሰባት ከይንቀያየም ምእንቲ መናህየ ወመናዝ ዘለሰብኦም ፈኑ ሓዘንና ከም ፍቓድ እግዚኣብሔር ክኸውን እሞ ካብ እግዚኣብሔር ምፅንናዕ ደበስ ክንረክብ ምእንቲ ንኩሎም ሕዙናት ዘፀናንዕ መንፈስ ለኣኸሎም እንዳበልዮም ክፅልዩ ይፀኒሖም መናህየ ወመናዝ ዘለሰብኦም ፈኑ እቲ ሳልሳይን ዝሰፍሐን ክፍሊ ግን ንዓና እዩ ማለት ምክንያቱ እዚ መፀዋዕታ ናይ ኣዴና ናይ ኩላህና መፀዋዕታ ስለ ዝኾነ ኣብ ንፅዋዓሉ መዓልቲ ከዓ ኣጋይሽ ኮይና ከይንርከብ ምእንቲ እዩ ከምቲ ኩላህና ክንከታተሎ ዝፀናሕና ኣብዚ ሰሌዳ ወይ ኣብ ስክሪን ኣብ ወንጌል ማቴዎስ መጀመርያ ዝተበበልና ንባብ ምዕራፍ 24 እዩ ካብ 34 ክሳብ 51 ኣብ ቁፅሪ 42 እንታይ ዝብል ኣሎ ጎይታኹም ዝመፀሉ ሰዓት ኣይትፈልጡን ኢኹም እሞ ዝተዳለኹም ኩኑ ጎይታኹም ከም ሰራቂ ክመፅእ እሞ ኩሉ ግዜ ንቑሓት ኩኑ እዩ ኣብቲ ካልኣይ ዝተነበልና ጎይታናን መድሓኒናን ኢየሱስ ክርስቶስ እንታይ ኢልዎም ሓይሊ ኣምላኽን ቅዱሳት መጻሕፍትን ብዘይ ምፍላጥኩም ትስሕቱ ኣለኹም ስለዚ ድሕሪ ዝሞት ድሕሪ ህይወት ዘለና ህይወት ክገልጽ ከሎ ድሕሪ ሞት ስጋ ሰባት ከም መላእኽቲ ኣምላኽ እዮም ዝኾኑ ኣይዋሰቡን እዮም ኣየውስቡን እዮም ድሕሪ ዝሞት ስጋ እዚ ከም ፍቓድ ኣምላኽ እንድሕር ፀኒሕና ናብ መላእኽቲ ኣምላኽ ከም መላእኽቲ ኣምላኽ እዮም ዝኾኑ ኢሉ ጎይታ ኢየሱስ ክርስቶስ ዝሃቦ መልእኽቲ እዩ እቲ ናይ መወዳእታ ዝረኣናዮ ታሪክ ኣቦና ኣብርሃምን ታሪክ ሃብታም ሰብኣይን ታሪክ እቲ ኣልዓዛር ዝበሃል ኣብ ከመይ ዝመሰለ መከራ ኣብ ከመይ ዝመሰለ ሕማም ከም ዝነበረ እንተኾነ ግን ብሕማሙ ከየማረረ ንኣምላኽ ከየማረረ
مستم زوجللون كيمارر بعقوتيت كم زنبرمو እግዚአብሔር ከ በሰላም ከም ዘዕረፈው ኣብ ሕቅፉ ቦነ አብርሃም ከም ዘቀመጦይ በአንጻሩ ናይቲ ኣብ ሓሳብ ስጋ ስራሕ ስጋ ጥራይ ዝነበሮ ብዛዕባ ኣምላኽ ብዛዕባ እምነት ብዛዕባ ድሕሪ ሞት ስጋ ዘሎ ህይወት ዘይሓስብ ዝነበረ እቲ ሃብታም ሰብኣይ ግን እንታይ ከም ዘጋጠሞ ካብቲ ዝነበሮ ምረት ተላዒሉስ እቲ ኣብኡ ዝተፈፀመ ኣብ ኣሕዋቱ ንኸይፍፀምሲ ካብ ሙታት ኣተንሲእካ ሓሙሽተ ኣሕዋት ያለውኒ ኣብዛ ኣነ ዘለኽዎ ከይመፁ እናበለ ምሕፅንታ ከቕርብ ከሎ እንተኾነ ግን እቲ ምሕፅንታቲ ቅቡል ከም ዘይኮነ እዩ ስለዚ ጥቕልል ብዝበለ ኣብ መልእኽቲ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ካብ 13 ክሳብ 25 ከንብብ እየ ስለዚ ሓቋቆ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ ኢየሱስ ክርስቶስ ትረኽብዎ ጸጋ ሙሉእ ተስፋ ግበሩ ከም እዙዛት ውሉድ እምበር ከብቲ ንዘመን ድቁርና ከለኹም ዝገበርኩሞ ናይ ቀደም ትንቢት ኣይትግበሩ ኣነ ቅዱስ የሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ ዝፀውዓኩም ቅዱስ ዝኾነ ንስኻትኩም ድማ ብኩሉ ንብረትኩም ቅዱሳን ኩኑ ነቲ ንነፍሲ ወከፍ ብዘይ ኣድልዎኸ ከም ግብሩ ዝፈርድ ንስኻትኩም ኣቦ ኢልኩም ትጽውዑ ሃብኮምኩምሲ ኣብ ዘበን ግሽነትኩም ብፍርሃት ንበሩ ካብቲ ካብ ቦታትኩም ተቐበልኩምዎ ኸንቲ ንብረትኩም ከም ብደም እተኣበርን ርክሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ብወርቂ ከም ዘይደሓንኩም ትፈልጡ ኢኹም ንሱ ቅድሚ ምስራት ዓለም ተመደበ ኣብ መወዳእታ ዘበን ገና ምእንታኹም እተጋህደ ንስኻትኩምን እምነትኩምን ተስፋኹምን ናብ ኣምላኽ ምእንቲ ኸውን በቲ ካብ ሙታን ዘተንስኦ ክብሩን ዝሃቦ ኣምላኽ ኣሚንኩም ኣለኹም ብህያውን ንዘለዓለምን ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ተወለድኩም ንሓቂ እናተኣዘዝኩምዋ ግብዝናን ዘይብላ ፍቕሪ ኣሕዋት ነፍስኹም ኣጽርዩ ብንጹህ ልቢ ንሓድሕድኩም ብሓቂ ተፋቐሩ ከመይ ኩሉ ሰብ ከም ሳዕሪ ኩሉ ክብሩን ከም ዕምባባ መሮር እዩ እቲ ሳዕሪ ይነቅጽ እቲ ዕምባባ ይረግፍ ቃል እግዚኣብሔር ግና ንዘለዓለም ይነብር እቲ ንዓኻትኩም ዝተነግረ ቃል ብስራት ከዓ እዚ እዩ ስለ ቃላት እግዚኣብሔር ዝተመስገነ ይኹን ኣብ ቁፅሪ 17 እንታይ ዘሎ ኣብ ዘበን ግሽነትኩም ብፍርሃት ንበሩ እዩ እዚ መወዳእታና ኣይኮነን ኣቦታትና የለውን ኣዴታትና የለዋን እና ሓጎታትና እውን የለውን እሱ ጥራይ ዘይኮነ ደቅና እውን የለውን ስለዚ ቃል ኣምላኽ እንታይ እዩ ዘሎ ኣብ ዘበን ግሽነትኩም ብፍርሃት ኣምላኽ ንበሩ እዩ ክጅምር ከሎ ሓቋቆ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ ኢየሱስ ክርስቶስ ትረኽብዎ ጸጋ ተስፋ ግበሩ ከም ክርስቲያን ድሕሪ እዚ ህይወት እዚ ክልተ ህይወት ከም ዘሎ ኸነንብቦ ዝፀናሕና ካብ ህያውን ንዘለዓለምን ዘይጠፍእ ህይወት ኣለና ዘይጠፍእ ዘርኢ ብደም ክርስቶስ ዝደሓነ ዝተዓደገ ከም ቆጽሊ ዝረግፍ ከም ዕምባባ ዝቕምስል ህይወት ከ ኣለና ስለዚ ንኽልቲኡ ንስጋ ዝግባእ ንስጋ ንነፍስን ዝግባእ ንነፍሲ እናገበርና ክንነብር ምእንቲ እንታይ ኢሉ ኣብቲ ብምግሃድ ኢየሱስ ክርስቶስ እትረኽብዎ ተስፋ ግበሩ ከም ክርስቲያን ጥራይ ዘይኮነ ዋላ ከም ሰባት እውን ዘለና ኣለና ንብሎ ወይ ገዲፍና ክኸይድ እዩ ወይ ገዲፍና ክንከይድ ኢና እዚ ሕጊ ተፈጥሮ እዩ ዋላ ካብቲ እምነት ወፂና እውን ማለት እዩ ዋላ እቶም እምነት ዘይብሎም እቶም ኣምላኽ የብለን ዝብሉ እውን ነዚ ሕጊ ተፈጥሮ እዚ ክሰግርዎ ኣይክእልን እዮም ስለዚ እንታይ ኢሉ ኣብቲ ብምግሃድ ኢየሱስ ክርስቶስ እትረኽብዎ ተስፋ ግበሩ እዩ ካልኣይ እንታይ ኢሉ ከም እዙዛት ውሉድ እምበር ከምቲ ብዘበን ድቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ እዩ ተረዲዩና ብንስሓ ናብ እግዚኣብሔር ምስ መጻና ሕጊ እግዚኣብሔር መስመር ጽድቂ ምስ ሓዝና ንድሕሪት ክንምለስ ስለዘይግባአና እቲ ቅድሚ ንስሓ ዝነበርናዮ ህይወት እግዚኣብሔር ዘይከብረሉ ንዓና ዘይጠቅም ንስድራና ዘይጠቅም ህይወት ናብኡ ከይንምለስ ከዓ የጠንቅቐና ኢሉ ብድሕሪኡ እንታይ ዝብል ኣነ ቅዱስ እዮሞ ንስኻትኩም ከዓ ብኩሉ ንብረትኩም ቅዱሳን ኩነለይ ባዕላህና ይኮንና እንተቐዲሽና ምስ ወደቐ ምስ ረኸሰ ስጋና ጎይታ እንታይ ገይሩ
بدمو بتا مسقل زفسسب دم غيرو أصيريو ناتو بيت مقدس غيرو كبرن زخرسم يكون اتن احنا زين قدسلو سبنتنا ون كيترفه صغور اسهم كاب قدم املاح انتين قصورات ينيل اسخاتكم بيت مقدس منفس قدس يهم سلازي اذا بعلهنا زخنا يزي كونس بدم كريستوس زصرنا سلازي انتايلو أنا قدوس يوم السهام كا بخل نبرتكم تايكونو بخل نبرتكم قدوسان كونيلو نحزو نرمسسو نحاسبو نزاربو نسقومو كل نجار كم كريستيان كم دك كريستوس كم ونخوم يتسوي عنايل سلازي تي أنا قدوس يومو سلازي بترى بعيد تار السنان تاي أخين الساعة عبزبن قشنتكم بفرحات أملاخ نوري دحر دقيقة تكون خل دحر معالت تكون خل مخنيات بتهيا وقالوا للناي فرق معالت وي فرق ليتي نقها وي مشت أبكالاي وي نفسال ساحلوان هيليتي قويتاهم قويتا نفسهم قويتا نبرتكم قويتا طبابكم قويتا سلطانكم أبيناي معالت خمس مساي فلتني همو كل جزء انتهي كونوا كل جزء زتدالهم كونوا سلازي اتزلنا سقا بهياون نزل عالم بزنبرك على أملاخ مبر كاب أفا إزر أيكونكم كم بحدش استولدكم هياو زل عالماو زغانه اتزل عالماو نتكن نابكل تزل عمل ويتنسى زل هوت ويتنسى زل دين الأزار نبي تنسيو نابعوف أبراهام نابناي زل عالم حقوس اتهابتام سبعي نبي تنسيو نابناي زل عالم صغاي نابتزل عالم حوي سلازن عوخنا استوعلو من انتيو أبزبن قشنتكم بفرحات أملاخ نبارو نحق إننا تعززكم وقبزنا نزي بالله فقر أحوات نفسكم عزريو كمي كل سب كم سعري كل خبرها أخم عن بابا مروريو اتعن بابا يرقف اتقصل خاء يمسملو نسخاتكم قنا كابتهياو نزل عالم زنبر قال أملاخ يخون كم بحدش استولدكم سلقالاتو اكزابير استمسقنا يخون سلازي اكزابير نسقانا سلازي فلت عقمنا سلازي فلت كابتن احنا نفلتو نسقانا اكزابير فلتوي سقانا سسوع كم زخونا اكزابير فلت سقانا نشتوي انترخبه زنفاح مخانو يفلت سقانا نشتوي انتتتنكفه زقنزو مخانو يفلت كبرن زخرسم يخون سلازي انتايقيرو تشعات تأيد نسقاهي بو اكزابير اكزابير حقنيا فرادي تشعات تأيد نسقاهي بو تشعات ساعات دقيسكم حانت صلوت مساي نعايا ملغونيل تشعات ساعات كنسخروا لينا تحاد ساعات كا خندكسروا لينا انتلنا نزي جنتي اب غزي غشنتكم انتايلو اب زبن غشنتكم بفرحات املاخ نبري سلازي اغزابير تشعات ايد نسغاهيبو تعسريت ايد قد ناتاياي سغزينا هون ساعاتنا هون مويانا هون هيوتنا هون تعسريت ايد نا اغزابير سلازي نغزابير ابزي نوعلو نخبر أملاخ أبزي نوعلو نواقع نفسنا أبزي نوعلو بقف ملكياس نبي غيرون تايلوس سريعكم نيل اتنا عايز قبا أقزي نياملخو قزي نعايا هابكم نن اتنا عايز قبا أملخو نعايا هابكم نن نعايز قبا أنا زهابكم برخت نعايا هابكم ننيل سلازي اكزابير بحانتي يزحتنا قزينا أمتاي نوعلو نفس وكفنا نفلتين أماس ميديا أبيلا وزتافق زي قصري يقولون سلازيك على أملاخ انتايلو ناي اكزابير ناي كسار نقيسار ناي سقا نسقا ناي نفسي ناي مريت ناي سماي نسماي هابو بعرفت ببرخات كتنوري أخومي إذا نقبر محرات اكزابير أملاخنا صلت كلهم قدسانات أبوتاتنا مس كلهنا يهون بزعبات دينا أبوتاتنا بسفيح كبلو يوم جن اتن قدسان توهبه دقهم دقخن ريخن ناي مريت ببرخت نابناي سماي كأن برخت زبالو قدسان زبصحو بسيحن نابناي زل عالم هيوتي كشاس لزلوا نأملاخ كبري هنو أبزمتسي قزينا نابرانا سلزغونه بغزفت بحادقة بحسانات بمنسيات زي كونس مرخابنا زي ترفه بخمز بشمقلنا كنراخب نا اكزابير قدس فقاري هنالنا نغال أملاخ بهدآتن بأنك أدوون سلسة معكمو أبتقبرو صلوات كل اكزابير اسمعهم سلقالاتو اكزابير تمسكنيهم
رأي كبرن مسجانا أملاخ يكون أبانا أبي مرجتا عليه وتسمعلنا حسيرن مقرن طعمن ويشتغل فتش قال أملاخ كافي لمنامو نعسمعنا لما نحنا ما قد أملاك نحزلو بزيابير يحجزنا أدينا أدي مبرات أبزي بيت كريستياننا كابتن عبيتي أديثات بصلوت بمهللا نفلتن أدينا كاب كزاربا كسمعة زدليا أدي بزح عمت مشارة زنبرا أدينا إن جن نتي إجزابير ذهب النويح أدمرما نا إجزابير مقانو فليت أن تردين مس أملاخي النيرن إجزابير نصبو ذهبك أبعدات أتولو بس إجزابير تباسلو بزح نجرالو هابتي يكون عدمة يكون ستان يكون زنا دزي أجن نتتوهابن عدمة نتوهاب إجزابير يعني نبرانو نيرن أبيتي النيرن أم نسحا أب قربان أب صوم أب صلوت النيرن مو بؤمن بارن دمانا أملاخ نمسكنو مخنياتو عالم كفؤ غير كالا صبؤ غير كالا حاتي كالا صديق كالا موت موداتا ناي كل سب إيا موخم تخبى على الناس أنها ترسنا ناي بوناتي أنرا بزمان قشنتكم بفرحات نبرو مخنياتو 7 عامت نكبر 8 عامت 9 عامت أبز عالم تاعنا آقايشينا سدتين تاتينا لعلة 9 عامت قاشان سدتين كوينن صاني حنادينا حجر ما نبتي إجزابير زمصان كيدنا اللوا إثناء دينا أبز منبار زنبرة منبارنا يكبره مخنياتو منبار صوم منبار صلوت منبار نسحة منبار قربان منبار فرحات أملاخ سلزنبرة إذا خنورس كابديانا وريسنا دما كنبرلو دكان ندينا ناخذ حلو زي كنا إتزنبر زنبرنا زنبرنا برا تنبرنا إنا دكان نخون أما دك ودي سرح معصو زب وصادو خين نخون سنقول لك جابير مسكانا يبصحيو نايش درابيت تاريخي وتكون زغانة ملأخت تولو أبزياء كتمصمو دحراي كلنا نادينا أستنتنا خلونا خليو أبزي أبدق سلام مسينا مستمسحنا ميكروفون على كله بزعبا دينا تذكرتات كلنا خنزار من خلينا حجيجن تاريخي وتن حبريتات لنا بخاتكم مخنياتو بوتا نوحي ليو 9 ونخدنا له بخال أيدما تم تملسنا نابزن متس كم مكينا نحجنا نخيد تقارا بيتنا نتخيدنا أبكن 3 مكينا حجنا نخيد حانت مكينا حجنا تخيدنا كابز موسى سلطنا نابز مملاسو نسلطنا مو حجي سدرابيت تاريخي وتنتلو نابخاتكم تم تدالخم سلامات مجمريا نادينا عدي مبرات كلهم أخبركم وبتكسان سلاز مساكم يمسكين الله زي مالتي كل جزء كم تمسن فلتعينا زي مالتي كل جزء كم تسمت سبعينا كن كتمس كلا كم بركي هريماتنا جدمو أبغزانا كده سمون نايسوني زي بركة أبغزانا بسيها عدينا دهرة سنة هموشتن عمت كابزي عالم تفلياتنا عدينا كل زمهراتنا فكري كمي كوينو تقستي كمي كوينو دستا كمي كوينو كابزو كل لمزبالسة سدرا كمي كوينو تمهراتنا لومي تفلياتنا كيلا عدنا نايزي عدي يعقلني نايزي غزا يعقلني لا هجي هبكالي غزا يكيد نايندا غزابير غزا هفسد كالي سدرايزي صبايوني أبونا سيوم هفتنا ليدا لا تلو غزا ناس كيد هجي عبد الغبركو ودي كيلا
ننا هجي لبنا مثل مرهم أبيها سامبانا متنفاس إينا إجرنا بكعد سينو كابكولنا رمو عيننا سرميتانا عدينا نجزانا طاريا كرجدا صوفا كله نفكر جزا يراتو هجيجين قريفاتنا كلا ناجي كدي كنبلا كدي نهفت نقولنا كدي نابونا نعتم دمو سلام بليلنا نافقكم علينا ناسبكم علينا بليلنا هنا كجزا زبلتت فتونا رب نعمل هنيم جزايو هجي دمو مسمى هني على من سماعي نجز كابير كيديلنا كل جزء تايلادي كتفكم من قد كتفكم كتحزنوا ولا أنتي نايلبكم سمو تبنير لبكم كل جزء كتمر عكايا كتمركم يا تبنير لذي زيانو دا أنا هذا مشارش تابو مالا تايت بحال عدي ننا بالبناء يكون زفتوكي بعمرنا يكون زفتوكي بمنفسنا هنا لبنا تأتو كتبلت كليا عمرنا كرسي كليو منفسكن تأتو عتبلن منفسكن عترسن تويو نا بزيك أنينا بيت كريستيان كم زجمرتو بس كريستيان وديعتو نا بزيجنا منفسك يسقط كالكي بإجزابير بسافتنا بسجابير بسابونا يسمحكي آمين سبما لا تحاولنا لبدا وكبلي خيلوا منفس قلنا وايبلين هيلوا عندكم تبارك يكون فقراوي زخري مبرات غرازماش ولا قبر قولهم هذا جزء تأمرات سقيلو بزي جراح مراح وعبي أواج يفصم أبتزغل عليهم هموت يبزح لك أبتأزيو أبزدر الأوان برهان تسبان يمسك نبتسب قولهم كمزي زبالة تأمر أبعال لجت تحصى شوعاتي شغنتي تشعاتي 230 عامة مرات ويزعو مبرات قولهم مستولدتيو مسيو ناي ويزعو مبرات لدت لك كمتي بتأمراتون بحدي جمعو مفسعان زفلت وقت لدت كبره يعبكوينو تسمعهم أب سنيتا أسمرا عبدي سدرا قولهم ويزرو مبرات بمولادا سدرا زيادة فقري سلازمس بحقوسن وعي سمعيت مليئة نبرت ويزرو مبرات كابكلت حاتن سلست حواتن زناست بمخانا كالتيفا لبسدرا أخوينا سيني حرما عند حقوق نجزاء رسها كوينة بعمق أمنت أب أملاح تمرحة يوتا بتحتنان مسكنان بزيتنا وسيتو فاينتيا تمرح نيرة بلوح نفسان حيواي بحرياتان تفلات نبرت كل جزء كيلومتر ديليتات كالو تسرق كيلومتر ناتا ناي كالو ديليتات تسرق نبرت جزاء بصلاتون بركاتن استملت كل سب
ተቀባልነት ፍቅርን ዝስምዖ ምቾትን ሰሓቅን ዝመልኦ ገዛ እዩ ነይሩ። ወይዘሮ መብራት ንደቃን ደቂ ደቃን ሓቀኛ ትርጉም ርህራሄን ሓድነትን ብቃላት ጥራይ ዘይኮነስ ብተግባራታ ኣብ ነፍሲ ወከፍ መዓልቲ ኔራቶም። ን10 ደቃን 7 ደቂ ደቃን ካብ ኣደን ዓባይ ንላዕሊ እያ ነይራ። ኩሉ ሓጎስ ተብዕሎን ንነፍሲ ወከፍ ሓዘን ኩሉ ግዜ ብሕያዋይ ቃልን ምዉቕ ዕቑፍን ተህድኦን ነበረት። ሓዘን ኩሉ ግዜ ብሕያዋይ ቃልን ምዉቕ ዕቑፍን ተህድኦን ነበረት። ሕዚ ረኣ ኣብ ልቢ ኩሎም ዝፈልጥዋ ብኩሉ ህይወቱ ዝተንከፈቶ ሰብ ክኽብርን ከድንቕን ክነብር እዩ። ወይዘሮ መብራት ጎሎም ሕያውነታን ሓሳባታን ደረጃ ዘይብላ ኣዴ ዓንዲ ሕቆ ስድራ ቤት ኮይና ክዝከር እያ። ብሓቂ ብኩሉ ተፈታዊት እያ ነይራ። ዝኽራ ድማ ንዘለዓለም ንስድራ ቤታን ፈተውታን በረኸት ክኸውን እዩ። ያመላይ ወዲና አራይ አባና አፋነዊ ጸሎት ወርናሞ ተድናምባር አለ እግዚአብሔር አምላክናን ጎይታናን መድኃኒናን ኢየሱስ ክርስቶስ በመሰረት በተጸጋ ጥምቀት ዝሃብካና ውልድነት በመሰረት እቲ ካሞት በትንሣኤ ንወዲ ሰብ ተስፋ ዘለዓለማዊ ህይወት ዝሃብካና ውህብቶ ንባርያኻን ፍቕርትኻን ጓልካን ጽጋሃና ኣብ ተስፋ ትንሣኤ ካብዛ ክብርቲ ኣብ ምድሪ ትርከብ ናይ ሰማያዊት ቤትካ ናብታ ኣብ ሰማይ ዘላ ቤትካ ነፋንዋ ኣለና እሞ ብምሕረትካ ተቐበላ። ንመላእ ስድራ ቤታ ውሉዳን ደቃን ደቂ ደቃን መታዓቢታን መሓዙታን ኣብ ውሽጢ ሃገርን ኣብ ስደትን ንዘለዉ ኣባላት ስድራ ቤታ ሙሉእ ምጽንናዕ ሃበልና። ካብ ዳግማይ ሞት ካብ ዳግማይ ሓወዘን ሰውረና። ብህይወት ንስሓ ክንመላለስን ክንጸንዕን ብጸጋኻ ደግፈና። ኣብዛ ዘንጸባረቐት ዓለም ጽቡቕ ዘለና እንዳመሰለና ካባኻ ሪሕቕና بموت هيوتنا نابخا قربنا بموت نفس سغان كيزازم እግዚአብሔር ዕድመን ንስሓመው አልፍስሐበና بقعات كبرنا بمسغانا خمس إلنا هنصلي أب سمايات نبرا سمايات نبرا بنا سنكاي قدس مستخات مصافاته هم تاب سمايكم بدما مدري خن عدت غيرنا لو محبنا نحن نزود لنا بدلهم هم حالنا لو بدنا ابسنا هدقلنا كوكفار حنا نمبر فتنا يتتونا መንግስትን ኃይልን ክብርን ዘል ዓለምና ተቃይሞ አሜን። አዴና ስንግል ማርያም ብናይቁስ ገብርኤል መልአክ ሰላምታ ሰላም ለክለኹ ብሕና ክድንግል ይኸ ፍስጋኹን ድንግል ይኸ ያደ እግዚአብሔር ቤተ ሰራዊት ሰላም ለክለኹ ንስኻ ንስትበረኽቲ ይኸ ፍረማ ጸንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ወሕዚ ደስ በልኪ ኃጢአትና ንሓድገልና ናፍት ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን።